ሰላም ሰላም ቤተሰብ፣ ከመይ ኣለኹም? ደሕና ድኹም? ኣነ ሰላም እየ፣ እግዚኣብሔር ይመስገን። ኣብ ሰላምኩም ድማ ሰላም ትኾኑ ተስፋ እየ። እንኳዕ ድማ ብሰላም መጻኹም። ነበር ላይክ ዘይተባበርኩም ሓደሽቶም ሰብስክራይብ፣ ነበራት ዝኾንኩም ላይክ፣ ኮሜንት ኣኩርኩም ምብርታዕኩም ኣይፈለየኒ። ስለ ትገብሩለይ ኣዝየ ካብ ልቢ ላመስገንኩ። ሎማዓንቲ ኣዝያ ብጣዕሚ ደስ ትብል ትምህርቲ እየ መፂአኩም እኒኦኹ፣ ምኽሪ እውን ማለት እዩ። ኣዝያ ደስ እያ ለለትኒ። ቅድሚ ዘኽቲ የቕርበልኩም ነይረ ድየ እንድዒ፣ ግን ሕዚ እውን ክዘላ ይደለኹ እዩ ማለት እዩ። እና ቤተሰብ ሓደሽቶም ሰብስክራይብ፣ ነበራት ዝኾንኩም ላይክ፣ ኮሜንት ኣግበርኩም ሃናፂ ዝኾነ ርእይቶኹም ላፀሓፍኩም የቐንየለይ ስለ ትገብሩለይ ለኹ ብለኩም። ኣርእስታ ንዘፍቅረካን ንዝሓልየልካን ንዝናፍቐካን ሰብ ፈጺምካ ሸለል ኣይትበሎ እያ ትብል። ኣዝያ እያ ደስ ኢላትኒ። ናይ ሰናይ ጻንሒት። ናይ ልቢ ድምጺ ብርሃን ኣብ ማንጎ ርሕቀት። ኣብዚ ዓለም እዚ ብኣሽሓት ዝቑጸሩ ሰባት ኣብ ጥቓና ክሓልፉ ክነብሩን ንርኢ ኢና። ግናኸ ካብቶም ኩሎም ሰባት ልብና ፍሉይ ቦታ እትህቦም፣ ድቃስ ስኢኖም ዝሓስቡልናን ድምጽና ክሰምዑ ዝናፍቑን ውሑዳት ጥራይ እዮም። ኣብ ሓደ ጽሙው ምሸት፣ ንሱ ካብቲ ምሉእ መዓልቲ ዝወዓሎ ናይ ስራሕ ጻዕርን ድኻማትን ዝተላዕለ ኣዝዩ ደኺሙ ነበረ። እቲ ዘለዎ ቦታ ርሕቀት፣ እቲ ከባቢ እውን ሕሙኽ ዝበለ እዩ። ግናኸ እቲ ስጋዊ ርሕቀት ንልቡ ክዓጽዎ ኣይከኣለን። ንሱ ድኻሙ ኩሉ ረሲዑ፣ ብሓንሳብ ናብታ ኣብ ልቡ ፍሉይ ቦታ ዘለዋ ሒደት እሙናት ሰባት ጥራይ ክበጽሕ ይመርጽ። እቲ ዝበለጸ ፍቕሪ ሰብ ኣብ ጥቓኻ ስለ ዘሎ ጥራይ ዝርእየካ ቆላሕታ ኣይኮነን። ብኣንጻሩ፣ ርሕቀት ኣብ ዝህልዎ፣ ኣብ ማእከል ናይ ገዛእ ርእሱ ቃልስን ድኻምን ኮይኑ ንዓኻ ክሓስብ፣ ደሓን ምህላውካን ክጭነቕ፣ ክናፍቐካን ክጽልየልካን ከሎ እዩ። እዚ እቲ ብወርቂ ዝተሸመተ ሓቀኛ ፍቕሪ። እዚ እቲ ብወርቂ ዘይተሸመተ ሓቀኛ ፍቕሪ እዩ። እቲ ክንሕልዎ ዘለና ምስጢር ሰብኣዊ ፍጡር ሓደ ሓደ ግዜ ኣብ ውሽጢ ናይ መዓልታዊ ህይወት ህውከት ተዋሒጡ እቶም ብምሉእ ልቦም ዝሓስብሉ ሰባት ዘይርእዩ ናይ ፍቕሪ ምልክታት ሸለል ክብል ይኽእል እዩ። ምናልባት ሓደ ናይ መልእኽቲ ቃል ወይ ሓንቲ ናይ ስልኪ ድምጺ ንእሽቶን ክትመስል ትኽእል ትኸውን። ግናኸ ኣብ ውሽጣ ዘሎ ናፍቖትን ሓልዮትን ዓሚቝ እዩ። ክልተ ኣዒንቲ ኣብ ጸልማት እውን ከይተረፈ ንሓድሕደን ይረኣያ ኣለዋ። እዚ ማለት ፍቕሪ ርሕቀት የጥፍኦ። ኣካላት ርሕቀት እንተሃለወ እውን ኣእምሮን ልብን ኩሉ ግዜ ኣብ ሓደ እዮም ዘለዉ። ሓልዮት ጸግዒ እዩ። ንዘፍቅረካ ሰብ ሸለል ዘይምባል ማለት ነቲ ንሱ ዘበርክተልካ ክቡር ስምዒት ምስጋናን ፍቕርን ምምላስ ማለት እዩ። ንዘየፍቅረካ፣ ንዘይሓልየልካን ንዘይናፍቐካን ሰብ ሸለል ዘይምባል ንርእሱ ዓብዪ ጸጋ እዩ። ሶሪ፣ ንዘፍቅረካን ንዝሓልየልካን ንዝናፍቐካን ሰብ ሸለል ዘይምባል ንርእሱ ዓብዪ ጸጋ እዩ። ሰንቢድኩም ዶ? ምኽንያቱ ኣብዚ ህይወት እዚ ከምዚ ዓይነት ሓቀኛ ንጹህ ልቢ ዘለዎ ሰብ ምርካብ ኣዝዩ ፍሉይ ስለ ዝኾነ። ፍቕሪ ምክብባርን ሸለል ዘይምባል ጥራይ እያ ሃኒጻ እትነብር፣ ተሃኒጻ ትነብር። ጽኑዕ ፍቕሪ ይዓድልኩም እያ ትብል ሎማዓንቲ። ኣዝያ ደስ ትብል እያ፣ ግን ንእሽተን ክውስኸላ። ኣብዚ ክቡራት ቤተሰብ፣ ኣብዚ ብንጹር እንታይ ይብለና መሲልኩም? ሓደ ሰብ ስለና ክጭነቕ ከሎ፣ ስለና ክሓሊ፣ ክናፍቐና ከሎ፣ ንሕና ደሞ ሸለል ክንብሎ ሃም ለይብልና፣ ክንከስሮ ሃም ለይብልና እያ ታረድአና እዛ ጽሑፍ እዚኣ ማለት እዩ፣ ወይ እዛ ምኽሪ እዚኣ። ንምንታይ ሓደ ሓደ ግዜ ካብ ባዕለይ ከነርእዮ ወይ ካብ ማንም ሰብ ክንዕዘቦ ከለና፣ ባዕለይ ክብል ኣነ እውን ጓል ሰብ ስለ ዝኾንኩ ወይ ድማ ስጋ ለበስ ስለ ዝኾንኩ እየ እምበር፣ ብፍጹም ኣነ ሰባት ብዚ ኢሎምኒ ወይ ብዚ ስለ ዝኾነ ጥራሽ ኣይጸልኦምን ወይ ደሞ ከምኡ ዓይነት የብለይ። ተኳ ተረኺቡ ድዩ? ግን ሓደ ሓደ ግዜ ኣብ ደቂ ሰባት እንታይ ኣለና? ደቂ ሰባት ባህርያትና ብዙሕ እዩ፣ ትፈልጡ ኢኹም። እቲ ሓደ ሓደ ሰብ እቲ ለይደልዮ ሰብ ይደሊ፣ እቲ ሓደ ሓደ ሰብ ከዓ እቲ ልደልዮ፣ በቃ ከምኡ እዩ። ለይደልዩና ሰባት ክንደሊ፣ ልደልዩና ዝናፍቑና ሰባት ንከስር ማለት እዩ። እና ህይወት ሓንቲ ግዜ እያ፣ ኣይትድገምን። ኸዚ ባዕልና ክንሓስቦ ተለና፣ ኣነ ኸዚ ባዕለይ ክሓስቦ ተለኹ ኣብ ስደት ግዜና ይኸይድ ኣሎ። እንታይ ይሓስብ መሲልኩም? ብርግጥ እግዚኣብሔር ይመስገን፣ ግን ህይወት ኣይትድገምን። እዚ ዕድመ እዚ ገሊኡ ኣብ ዓዲ ኮይኑ ብፍቕሪ፣ ብሰላም፣ ብሓዳር ይነብር ይህሊ። ገሊኡ ከዓ ኣብ ስደት ክሳብ ክንደይ ዓመቱ ከርተት ይብል ማለት እዩ። ግን ክሳብ መዓዘ እዩ ኣይፈልጥን። ግን እዛ ዓለም ክልተ ንሓደ ንኸዳ ኣለና። ሕና ለዚ ከርተት፣ ዓዲ ለሎ ከርተት። ያው ህይወት ከምኡ እያ። ኣይተቋርፅ፣ ፍላጎትና ይውዳእ። በቃ ብኩሉ ነገር እና ብሓፂሩ እቲ ለፍቅረና፣ እቲ ልሓልየና ሰብ ልብና ይፈልጦ እዩ። ክንዕቆ፣ ክንሸለን ክንብሎ ኣይንደልዩ ኢልና ሓደ ሓደ ግዜ እንትን ንብል ንኽእል ኢና። ሓደ ሓደ ግዜ ሕና ደቂ ሰባት ልብና ንደልዮ ካሊእ ኣምትለልኩኩም እዩ። ሶሪ። እና ከምዚ ዓይነት ሰብ ክርከብ ተሎ ሸለል ዘይምባል፣ ኣጥቢቕካ ምሓዝ ተረኺቡ ድዩ? እና ክህሊ ክኽእል እዩ፣ ግን ዘይምስትውዓል ማለት እዩ። ኣለዉ እኮ ሕድሕዱ ብዙሓት ኣለዉ። ከምኡ ብፍቕሪ ዝጉድኡ፣ ብፍቕሪ ዝጉድኣ ብወዲ ይኹን ብጓል። ግን እንታይ ይገጥም ኣሎ? እዞም ከምኡ ዓይነት ሰባት ጥዑይ ሰብ ኣይገጥሞም እዩ። እና ክቡራት ቤተሰብ፣ እግዚኣብሔር ኣምላኽ ባዕሉ ይኹን እዩ ሒዝልና ክመጽእ ኢዱ እንካ ኢሉ ኢድና ክበና ማለት እዩ። ኣልዕል ኣቢሉስ እንካ ኢሉስ ኣይኮነ ክበና። እና ነስተውዕል፣ መን እዩ ልሕና ዝግደሰና? መን እዩ? ዓሲኹም ድኹም ብዝኸስ ሰዓት ሕማም ካልእ ባዕሉ ክትነግሮ ሰብ ትደሊ ኢኻ እኮ። ውሽጢ ሕማምካ እሱ ክትነግሮ ማለት እዩ። ውሽጢ ሕማምካ እሱ ከዓ ተሃመይ ውዒልኪ ኢሉ ውሽጥኻ ክሓተካ ተሎ ቀሊል ነገር ኣይኮነን። ሎማዓንቲ ሃመይ ውዒልኪ? እስኻ ከዓ ትጓጎ ማለት እዩ። መዓዝ እያ ምሸት ትኸውን ትብል ማለት። ንምንታይ? እቲ ልሓልየልካ ሰብ ስለኻ ተገዲሱ ክሓተልካ ተሎ ብናፍቖት ትጽበያ ማለት እዩ። እና ከምዚ ዓይነት ሰብ ክርከብ ተሎ ኣይትክሰርዎ ማለት ወይ ደሞ ፈጺምኩም ሸለል ኣይትበልዎ እያ ትብልና ሎማዓንቲ ኣርእስቲ። ይቕርታ ካብ ኣነጋግራ ስሕተት ገይረ ክኸውን ክኽእል እየ። ያው ንስኹም ኢኹም ትእርማኒ። እና ዝሮ ዝሮ እዚ ይመስል ነይሩ ቤተሰብ። ላይክ እና ሰብስክራይብ ላገበርኩም ምብርታዕኩም ኣይፈለየኒ። ናለም ከዓ ፈቲኹማ ትኾኑ ተስፋ ይገብር ማለት እዩ። ሓደራ ኣስተውዒልኩም ኣዳሚፅኩም ተጠቐሙላ። ኣብ ጥቓና ለለዉ ሰባት ሸለል ኣይንበሎም ማለት እዩ። ምኽንያቱ ድሓር ክንረኽቦም ኣይንኽእልን ማለት እዩ። ከዚ እሳቶም ካባና ዋላ ተዘይተፈለዩ ድሓር ግን ንሕና ክንረኽቦም ኣይንኽእልን ማለት እዩ። ነዚኣ ትመስል ነይራ። ርእይቶኹም ጸሓፉለይ ክቡራት ቤተሰብ እና መሓዙተይ። ኩልኽን ብልቢ እየ ዘመስግን ስለ ልትገብራለይ ርእይቶ፣ ሃናጺ ርእይቶኹም ማለት እዩ። የቐንየለይ። ባይ። ሰናይ ግዜ ይኹነልኩም። ለፍቅረኩም ሰብ ድማ ይሃብኩም ማለት እዩ።